راديو إيرنا ناصا ድምፂ ኤርትራውያን ዕለታዊ ዜና ኣብ ወፃኢ ሃገራት ብህግደፍ ዝተወደበ ፌስቲቫላት ከቢድ ተቃውሞታት ኣብ ዝገጥሞ ዘሎ እዋን ኣብ ካናዳ ክካየድ ዝተወጠነውን ኤርትራውያን ድሌት ለውጢ ብዘርኣይዎ ተቃውሞ ደው ከም ዝብል ኮይኑ መምሕዳር ከተማ ቶሮንቶ ኣብ ዘርግሖ መግለጺ ድሕነት ህዝቢ ንምሕላው እቲ ፌስቲቫል ካብ ቀዳም ምሸት ጀሚሩ ተሰሪዙሎ ኢሉ ኣብቲ ኣብ ኤልስኮርት ፓርክ ክካየድ ተመደበ ፌስቲቫል ህግደፍ እቶም ድሌት ለውጢ ካብ ሰዓት 10 ናይ ንኮክ ተኣኻኸቡ ድሕሪ ምጅማሮም ኣብ ሰዓታት ድሕሪ ቀትሪ ናብቲ ቀጽሪ ብምእታው ነቲ ተተኺሉ ዝነበረ ቴንዳታት ክብትኑ ጀሚሮም ክብላ ማዕከናት ዜና ካናዳ ሓቢረን ኣብቲ ኣጋጣሚ ሓደ ሰብ ብኻራ ክውጋእ እንከሎ ብውሕዱ 8 ሰባት ከኣምቑሳሎም ፖሊስ ቶሮንቶ ክሕብር እንከሎ ኣብ ትሕቲ ቀይዲ ዝኣተወ ውልቀ ሰብ ግና ከምዘየለ ኣመልኪቱ ደገፍቲ ህግደፍ ፖሊስ ካናዳ ዕግርግር ክህሉ ተኽእለሎ ዝብል ሓበሬታ ተዋሂቡ ክነሱ እቶም ተቃወምቲ ንኹሉ ክሳብ ዘፍርስዎ ብዘይምምፅኡ ከም ዝተሓባበሮም ኢና ንሪኦ ክብሉ መረርኦም ንማዕከናት ዜና ገሊፆም እቶም ድሌት ለውጢ ብወገኖም ብስም ፌስቲቫል ዝግበር ዘሎ ምትእኻብ ደገፍቲ ህግደፍ ንዲክታቶርያዊ ስርዓት ገንዘብ ንምውፃእ ጥራይ ዘይኮነ ስቃይ ህዝቢ ንኽናዋ ሓበርክቶ ምግባር ብምባልዮም ተቃውሞኦም ዘስምዑ ዘለው ብዘይካ ናይ ካናዳ ኣብ ጀርመንን ሽወደንን ዝርከብኦ ሃገራት ኤውሮጳውን ኣብ ልዕሊ ፌስቲቫል ህግደፍ ተመሳሳሊ ተቃውሞታት ተኻይድዩ ህግደፍ ኣብ ወፃኢ ሃገራት ንዝርከቡ ደገፍቱ ብዘዳልዎ ፌስቲቫላት ህዝቢ ዝራኸበሉ ኣጋጣሚ ንምፍጣር ዘይኮነ ንፖለቲካዊ መኽሰብ ይጥቀመሉ ብምህላው ተቃውሞታት ክገጥሞ ጸኒሐዮ ኣብ ኤርትራ ዝሰልጠኑ ወተሃደራት ሶማል ከካብ ማዓስከራቶም ሃዲሞም ናብ ፑንትላንድ ይሰግሩ ምህላዎም ተገሊጹ ማዕከን ዜና ጋራብ ዘመሓላለፎ ጸብጻብ ክሳብ 400 ዝኣኽሉ ወተሃደራት ናብ ሰራዊት ፑንትላንድ ተጸምቢሮም ምህላዎም ኣመልኪቱ እዚ ፕሬዚደንት ደኒ ባዕሉ ይከታተሎ ከም ዘሎ ዝግለጽ ነቶም ንመንእስያት ናይ ምዕስካር መደብ ነፍሲ ወከፍ ወተሃደር ወርሓዊ $100 ካብ ፑንትላንድ ክኸፈሎ $200 ከዓ ብሕቡራት ኢማራት ዓረብ ዝምወሉ ወተሃደራዊ ሓገዝ ክወሃቦም መብጽዓ ከም ዝተኣትወሎም ይግለጽ ሓያሎ ካብቶም ኣብ ደቡብ ሶማል ዓስኪሮም ዘለው ኣብ ኤርትራ ዝተዓለሙ ወተሃደራት እውን ናብ ፑንትላንድ ክሰግሩ ይሕልኑ ከም ዘለው ስሞም ክገልጹ ዘይደለዩ ወተሃደራውን ሓለፍቲ ንጋረወ ኣመልኪቶም እቶም ድሮት ዓስኪሮም ዘለው ወተሃደራት ካብ ከተማ ጋራወ ውፂሉ ኣብ ዝተሰርሐ ግዝያዊ ማዓስከር ይከቡ ምህላዎም ፕሬዚደንት ደኒ ኣብ ዝመጽእ ፕሬዚደንታዊ ምርጫ ንኽዕወት ከም መሳርሒ ከይጥቀመሎም ዝብል ስጋት ከም ዘሎ እዩ ዝግለጽ ኣብ ማሓደርቲ ንምምራጽ ኣብ ዝተኻየደ መስርሕ ኣብ ድምፂ ምውሃብ ቦታታት ሙሉዕ ዕጥቂ ዝዓጠቑ ወተሃደራት ተዋፊሮም ምህላዎም ዘመልከቱ ተዓዘብቲ ፕሬዚደንት ደኒ ናይ ጸጥታ ስጋት ከም ዘሎ ብምምሳል ድምፂ ህዝቢ ክሰልብ ንኽጥዕሞ ዝኣለሞ ወዲት ይኽብልዮም ተቃውምቱ ዝገልጹ ኣብ ኤርትራ ተዓሊሞም ናብ ሃገሮም ዝተመልሱ መንእስያት ሶማል መንግስቲ ተሃገር ኣንጻር ኣልሸባብ ኣብ ዝገብሮ ዘሎ ተኸታታሊ መጥቃዕትታት ዓብ እጃም ክጻወቱ ተስፋ ከም ዘንበረሎም ምግላጹ ይዝከር ሓይልን ናጽነትን ለውጥን ሱዳን ኣዳሊዎ ዘሎ እማመ ሰላም ንዘይተወሰነ እዋን ኣናዊሕዎ ከም ዘሎ ገሊጹ ሓለፍቲ ምንቅስቓስ ብዕለት 5 ነሓሰ ኣብ ዝሃብዎ ጋዜጣዊ መግለጺ ቀንዲ ምኽንያት ናይቲ ምድንጓይ ተወሰኽቲ ሲቪላውያን ውድባት ንምእካብን ነቲ እማመ ንምዕማቕን ምዃኑ ሓቢሮም ወግእ ወተሃደራውን ሓይልታት ሱዳን ደው ንምባል ብሓያሎ ትካላት ጎራብቲ ሃገራትን ምዕራብን እማመታት ንዘተ ሰላም ክቐርብ ምጽንሖ ዝፍለጥ ኮይኑ እቶም ወተሃደራውን ሓይልታት ብዘቐመጥዎ ቅድመ ኩነታት ኣብ ዕፁ ማዕፀዩ ክበጽሕ ጸኒሑ ንዲሞክራሲያዊ ለውጢ ካብ ዝጠልቡ ምንቅስቓሳት ላዕለዋይ መራሒ ያሲር ኣርማን ኣብ ዝሓለፈ ሰሙን ኣብ ዝሃቦ ቃል ሕብረት ኣፍሪቃ ዘቕረቦ እማመ ሰላም ብዑመር አልበሽር ዝምራሕ ዝነበረ ውድብ ኣብቲ ዘተ ክጽምበር ምሕታቱ ከም ዘጓሃዮ ገሊጹ እዩ ብኻልእ ወገን ምልሻ ፈጣን ሓይልታት ንማእከላይ ዳርፉር ሙሉእ ብምሉእ ከም ዝተቆጻጸሮ ኣፍሊጡ ሜጀር ጀነራል ዓሊ ያዕቆብ ኣብ ማሕበራዊ ሚድያ ኣብ ዘርግሖ ጽሑፍ ሰራዊት አልቡርሃን ኣብ ማዓስከር ንዝነበሩ ስደተኛታት ከም ድፋዕ ተጠቂሙሎም ክብል ከሲሱ ብአልቡርሃን ዝምራሕ ሰራዊት ብወገኑ ኣብቲ ገና ይቕጽል ኣሎ ዝበሎ ኩናት ምልሻ ፈጣን ሓይልታት ከቢድ ሰብኣዊ ኽሳራ ገጢምዎ ክብል ገሊጹ እዚ ብክልቲኦም ሓይልታት ዝወሃብ ዘሎ መግለጺታት ብነጻ ኣካል ክረጋገጽ ኣይተኻእለን ዘሎ ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን